ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ሰንበት ባሕቲ ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቅነ ነጥብታቱ እፍልም። ፕሬዚደንት ኢሳያስ ኣብ ህልው ዓለማውን ዞባውን ኩነታትን ዘቤታዊ ጉዳያትን ዘተኮረ መግለጺ ሂቡ። መግዛእታዊ ስርዓት ኢትዮጵያ ኣብ ዖናን በስገዲራንን ናይ ዝፈጸሞ ህልቂት መበል 54 ዓመት ተዘኪሩ። ሃማደኤ ጨንፈር ዞባ ጋሽ ባርካ ተሳታፍነት ደቂ ኣንስትዮ ኣብ ልምዓታዊ መደባት እወታዊ ለውጢ ከም ዘመዝገበ ገሊጹ። ኣብ ዜናታት ወጻኢ፣ ሩስያን ኢራንን ልኡላውነት ግዝኣታዊ ሓድነትን ሶርያ ንምውሓስ ዝገብሮ ደገፍ ከም ዘዕብዮ ኣፍሊጣ። ኣሜሪካ ንደሴት ታይዋን ልዕሊ 380 ሚልዮን ዶላር ዝግመት ኣጽዋር ክትሸጠላ ወሲና። ኣብ ታይላንድን ማሌዝያን ብሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ትማሊ 30 ሕዳር 2024 ካብ ሰዓት 7 ክሳብ 9 ፈረቓን ምሸት ኣብ ህልው ዓለማውን ዞባውን ኩነታትን ዘቤታዊ ጉዳያትን ዘተኮረ መግለጺ ንማዕከናት ዜና ውሽጢ ሃገር ሂቦም። ብመልክዕ ጸብጻብ ዝተዳለወ ጽማቕ ትሕዝቶ ገረመስቀል ገረዝጌር ከቕርቦ እዩ። ኣብዚ ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ቃለ መሕትት፣ ፕሬዚደንት ኢሳያስ ምስ ምምራጽ ፕሬዚደንት ዶናልድ ትራምፕ ንኻልኣይ እብረ ኣብ ኣሜሪካ ክህሉ ዝኽእል ለውጢ፣ ምስ ታሪኻዊ ኣመጻጽኣን ካልእ ዓለማዊ ህልው ኩነታትን ኣዛሚድካ ክረአ ከም ዝከኣል፣ ኣብ ዝሓለፈ 30 ዓመታት እናተዳኸመ ንዝመጸ ኩሉ መዳያዊ ሓይልን ጽልዋን ኣሜሪካ ንምምላስ ኮነ ነቲ ዝፈሸለ ናይ እንኮ ቀጽራዊ ኣተሓሳስባ ንምዕራይ፣ ፕሬዚደንት ትራምፕ ክፍትን ከም ዝኽእል ብምእማት፣ ከምጽኦ ዝኽእል ለውጢ ግና ተሃዊኽካ እትዘረበሉ ከም ዘይኮነ ኣገንዚቡ። ኣብ ዓለማዊ ዛዕባ ድማ፣ ድሕሪ ምብቃዕ ዝሑል ኲናት ዝተፈጥረ እንኮ ቀጽራዊ ስርዓት፣ ምምሕዳራት ዋሽንግተን ንዓለም ክንቆጻጸር ኣለና ዝብል ስሕታን ቅመራ ዘንቀሎ፣ ኣብ ዝሓለፈ 30 ዓመት ዝተኸስተ ዓለማዊ ኩነታት ናብ ቅልውላው ከም ዝሸመማ ዝጠቐሰ ፕሬዚደንት ኢሳያስ፣ ክወዳደሩና ዝኽእሉ ክህልዉ የብሎምን ካብ ዝብል ኣተሓሳስባ ንቻይና ንምድራት ብዙሕ ከም ዝተሰርሐ፣ እንተኾነ ኣብዚ እዋን እዚ ኣሜሪካ ንቻይና ብቁጠባዊ ሓይሊ ክትወዳደራ ኣብ ዘይትኽእለሉ ደረጃ ተበጺሑ ከም ዘሎ ኣረዲኡ። ኣብ ጉዳይ ሱዳን ኣብ ዝሃቦ መብርሂ ድማ፣ ነቲ ተኸሲቱ ዘሎ ኩነታት ንምርዳእ ታሪኻዊ ኣመዓባብልኡ ምግንዛብ ኣገዳሲ ከም ዝኾነ ዝጠቐሰን በብመድረኹ ዘብርሀን ፕሬዚደንት ኢሳያስ፣ ብሰንኪ ግዳማዊ ምትእትታውን ምብዛሕ ስውር ዕላማታት ዘለዎ ግዳማዊ ኣጀንዳታትን ናብዚ ሕጂ ዘለዎ ዘሕዝን ደረጃ ከም ዝበጽሐ ብምጥቃስ፣ ሱዳን ናብ በሪ ኣማን ክሳብ እትሳገር ልኡላዊ ባይቶ ከም ግዝያዊ ድንድልን ተሰካም ሕድርን ኮይኑ ብምዕያይ፣ ኣብ መወዳእታ ህዝቢ ሱዳን ኣላይን ኣማእዛንን ጉዳዩ ባዕሉ ክኸውን ከም ዝግባእ ኣረዲኡ። መራሕቲ ኤርትራ፣ ሶማልያን ግብጽን ኣብ ኣስመራ ብዛዕባ ዝገበርዎ ርክብ ከም ኣንጻር ኢትዮጵያ ዝቐንዐ ሽርክነት ኣምሲልካ ዝወሃብ መግለጽታት ኣካል ናይቲ ንምጥቋስ ዝዝውተር ዝንቡዕን ዘይክውንነታውን ዘመተታት ከም ዝኾነ ዘነጸረ ፕሬዚደንት ኢሳያስ፣ እቲ ስሉሳዊ ርክብ ኣካል ናይቲ ኣብ መንጎ ዝሰፍሐ ዞባ ቀርኒ ኣፍሪቃ፣ ቀይሕ ባሕሪ፣ ተፋሰስ ኒልን ወሽመጥ ዓረብን ምትሕግጋዝ ብምዕዛዝ፣ ነቲ ከባቢ ናብ ሓድሽ ምዕራፍ ንምስግጋር ዝዓለመ ከም ዝኾነ ኣነጺሩ። ፕሬዚደንት ኢሳያስ ንውሽጣዊ ኩነታት ኢትዮጵያ ብዝምልከት፣ እቲ በብከባቢኡ ዝረአ ዘሎ ምትፍናንን ግጭታትን መንቀሊኡ እቲ ኣብ 1995 ብወያነ ዝምራሕ ዝነበረ መንግስቲ ዘጽደቖ ኣብ ዓሌት ዝተመርኮሰ ሕገ መንግስቲ ከም ዝኾነ ብዝርዝር ድሕሪ ምብራህ፣ እዚ በብከባቢኡ ዝፍንጀር ነተጉቲ ዝሓዘ ሰነድ ነታ ሃገር ኣብዚ ኣትያቶ ዘላ ዓዘቕትን ቅልውላዋትን ሸሚምዋ ከም ዘሎ ኣረዲኡ። ንዞባዊ ኩነታት ኣመልኪቱ ድማ ፕሬዚደንት ኢሳያስ፣ ሃገራዊ ልምዓታዊ መደባትና፣ ጽላታት ልምዓት ማይ፣ ሕርሻ፣ ትሕተ ቅርጺ፣ ወደባት፣ መጓዓዝያ፣ ኣባይቲ፣ ጸዓት፣ ምስናዕን ምምዕባል ዓቕሚ ሰብን ከም ዘጠቓልል፣ ምስናይ ብድሆታቱ ድሕሪ ምዝርዛር፣ ጽቡቕ መኣዝን ሒዙ ከም ዘሎ፣ ወፍሪ ዜጋታት ንምትብባዕ ዝካየድ ጻዕሪ ድማ ኣብቲ መደባት ስለ ዝምርኮስ፣ ፈለማ ምቹእ ባይታን ሃዋሁን ምጥጣሕ ከም ዘድልን ይስርሓሉ ከም ዘሎን ኣብሪሁ። ኣብ ኣገልግሎት መጓዓዝያ ዛጊት ሸፊንናዮ ዘለና ካብ 30 ክሳብ 40 ሚእታዊት ከም ዝኾነ፣ ኣገልግሎት መጓዓዝያ ኣብ ኩሉ ንጥፈታት ሕብረተሰብ ዘለዎ ኣበርክቶ ቀሊል ስለ ዘይኮነ፣ ድጎማ ብዝተሓወሶ ኣገባብ ንኹሉ ክባጻሕ፣ ከምኡውን ኣብ መንጎ ኣፍራይን ኣህላኽን ንዘሎ ጋግ ዘጽብብ ኣገባብ ንምትእትታው ከም ዝስራሕ ኣገንዚቡ። ዓቕሚ ሰብና እቲ ዝዓበየ ጸጋና እዩ ዝበለ ፕረዚደንት ኢሳያስ፣ ኣወዳድብኡ እንደገና ተኸሊሱ፣ ሞያዊ ዓቕሙ ክብ ንምባል ኣብ 2025 ዝትግበር ውጥን ከም ዘሎን፣ መርሓ ጎደና ፖሊሲታት ኣብ ምትዕርራይ ከም ዝርከብን ኣረዲኡ። ኣብ ደገ ዘሎ ኤርትራዊ ደሊብዎ ዘሎ ዓቕሚ ኣካል ናይቲ ሃገር ቁጠባ ከም ዝኾነ ብምጥቃስ፣ ኣብ ኩሉ ዝከኣል ጽላታት ክሳተፍ ምእንቲ ባይታ ክጣጣሕ ከም ዝግባእ ብምብራህ ዝተታሕዘ መደባት ከም ዘሎ ገሊጹ። ኣብ ጉዳይ ኣብያቲ ድማ ዳግመ ምውዳብ ተኻይዱ፣ ምሉእ ዓቕሚ ሓይልታት ምክልኻል ኣብኡ ክዋሳእ ምዃኑ ኣረጋጊጹ። ናብ ዝቕጽል ዜና ምስ ንሰግር፣ ኣብ 1970 ብኣረሜናዊ መግዛእታዊ ስርዓት ኢትዮጵያ ኣብ ዖናን በስከዲራን ናይ ዝተፈጸመን ልዕሊ 1000 ንጹሃን ኤርትራውያን ናይ ዝተቐትሉሉ ህልቂት መበል 54 ዓመት ተዘኪሩ። ኣብቲ ብ30 ሕዳርን 1 ታሕሳስን ዝተኻየደ ናይ ዝኽሪ መደብ ተረኺቡ ኣኽሊል ዕምበባ ዘንበረ ሓላፊ ምርምርን ስነዳን ህግደፍ ኣቶ ዘምህረት ዮሃንስ፣ ህልቂት ዖናን በስክዲራን እንክዝከር፣ ካብቲ ጭካነን ኣረሜናዊ ግፍዕን ጸላኢ ንላዕሊ ጭውነትን ሓበንን ህዝብና ዓዚዙ ዝረኣየሉ ምዃኑ ሓቢሩ። ኣብ ልዕሊ ህዝብና ዝተፈጸመ ኣረሜናዊ ግፍዒ ክንዝክር እንከለና፣ ጽልእን ቅርሕንትን ገዚእና ዘይኮነ፣ ካብ ዝሓለፈ ታሪኽ ንምምሃር እዩ ዝበለ ኣቶ ዘምህረት፣ ንመጻኢ ንሕና ጥራይ ዘይኮንና፣ ጎረባብትና ህዝብታት እውን ተማሂሮም ዝሓሸ መጻኢ ንምፍጣር ከም ዝኾነ ገሊጾም። ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃን ድማ፣ ገዛእቲ ሓይልታት ኣብ ልዕሊ ህዝብና ዝፈጸምዎ ግፍዕታት ቀጻሊ ከም ዝዝከርን እቲ ታሪኽ ናብ ወለዶታት ከም ዝሰጋገርን ምግባር ይጽናሓለይ ክበሃል ዘይግብኦ ዕማም ስለ ዝኾነ ብዝለዓለ ክስርሓሉ ተላብዩ። ኣብቲ ኣጋጣሚ ውጻእ መዓትን ነበርቲ ናይተን ዓድታትን ዝኽሮም ተሳተፍቲ ኣካፊሎም። መግዛእታዊ ስርዓት ሃፀይ ሃይለ ስላሴ ብ30 ሕዳር 1970 ኣብ በስከዲራ ልዕሊ 280፣ ንጽብሒቱ 1 ታሕሳስ ድማ ኣብ ዖና ልዕሊ 800 ንጹሃት ኤርትራውያን ብኣረሜንነት ከም ዝቐተለን ነተን ዓድታት ከም ዘባደመን ዝዝከር እዩ። ዖና ኣብ ንኡስ ዞባ ከረን ምምሕዳር ከባቢ ባዶ ሽዱሽተ ትርከብ ክትከውን ከላ፣ በስክዲራ ድማ ካብ ከረን ንሸነኽ ሰሜናዊ ምብራቕ 20 ኪሎ ሜተር ርሒቓ ኣብ ንኡስ ዞባ ሓመልማሎ ምምሕዳር ከባቢ ፍለዳርብ ትርከብ። ሚኒስትሪ መሬት፣ ማይን ኣከባብን ዘይሕጋዊ እታው ንቀጸላ ኦዞን ዘርቅቑ ጋዛት ንምግታእ ኣብ ዝወጸ ሕጋዊ ምልክታ ቁጽሪ 117/2010 ዘተኮረ ስልጠና ብ28 29 ሕዳር ኣብ ኣስመራ ኣካይዱ። እዚ ካብ ዝተፈላለያ መንግስታውያንን ብሕታውያንን ትካላት ንዝተዋጽኡ ዝተዋህበ ስልጠና ኣብ ቀጸላ ኦዞንን ጠንቅታት ምጽንቃቑን ኣህጉራዊ ግብረ መልሲ ንምክልኻል ምጽንቃቕ ቀጸላ ኦዞን፣ ሃገራዊ ዕማም ምክልኻል ቀጸላ ኦዞን፣ ተራ ጉምሩክ ኣብ ፕሮቶኮላዊ ስምምዕ ሞንትርያል፣ ሃስያታት ቱሚን መዝሓሓሊ ጋዛት፣ ከምኡ እውን ቀጸላ ኦዞን ዝጽንቅቑ ባእታታት ዓይነቶምን መተካእቶምን ዝብሉ ዛዕባታት ዘጠቓለለ እዩ ነይሩ። ዋና ዳይሬክተር ክፍሊ ጉምሩክ ኣቶ ምሕረተኣብ መስፍን ኣብ ዘስምዖ ቃል፣ ብደረጃ ዓለም ንዘሎ ኣተሓሳሳቢ ኩነታት ብከላ ኣከባቢ ብምጥቃስ፣ ነዚ ንምምካት ብደረጃ ሃገር ተታሒዙ ንዘሎ መደብ ብተገዳስነት ንምዕማም፣ ከም ዜጋታት ሓላፍነትናን ግቡእናን ክንትግብር ከም ዝግባእ ኣዘኻኺሩ። ግዝያዊ ሓላፊ ክፍሊ ኣከባቢ ኣቶ ክብሮም ኣስመሮም ብወገኑ፣ ድሕነትን ዕቃበን ኣከባቢ ንሓደ ኣካል ዝግደፍ ከም ዘይኮነ ብምንጻር፣ ዘሎ ብድሆታት ኣከባቢ ንምፍዋስ ነፍሲ ወከፍ ንሓላፍነቱን ግቡኡን ብፍልጠትን ንቕሓትን ከሰንዮ ስለ ዝግባእ፣ ምስ ዝምልከቶም ኣካላት ብቐጻሊ ክስራሕ ምዃኑ ሓቢሮም። ሰልጠንቲ ኣብ ዝሃብዎ ርእይቶ፣ እቲ ስልጠና ኣዝዩ ሓጋዚ ስለ ዝኾነ ቀጻልነት ክህልዎ ተላብዮም። ሃማደኤ ጨንፈር ዞባ ጋሽ ባርካ ውዳበ ደቂ ኣንስትዮ ብምሕያል ተሳታፍነተን ኣብ ልምዓታዊ መደባት ንምድንፋዕ ዝካየድ ዘሎ ጻዕሪ እወታዊ ለውጢ የመዝግብ ከም ዘሎ ኣብ ባረንቱ ኣብ ዘካየዶ ዓመታዊ ገምጋም ገሊጹ። ኣብቲ ብደረጃ ንኡስ ዞባታት ናይ ዝተዓመ ንጥፈታት ጸብጻብ ዘቕረበሉ ኣኼባ፣ ኣብ ምውሓስ ድሕነት ኣደን ህጻንን፣ ምዕባይ ተጠቃምነት መጸበይ ነፍሰ ጾራት፣ ምሕያል ተሳታፍነት ደቂ ኣንስትዮ ኣብ ትምህርቲ፣ ከምኡ እውን ምምሕያሽ ቁጠባዊ ዓቕሚ ደቂ ኣንስትዮ ኣተባባዒ ውፅኢት ከም ተረኽበ በሪሁ። በቢግዜኡ ዝወሃብ ዘሎ ሞያዊ ስልጠናታትን ኣስተምህሮታትን እውን ጽልውኡ ብቐሊል ከም ዘይጥመት ክጥቀስ ከሎ፣ ኣብ ምውጋድ ጎዳእቲ ልምድታት ከምኡ እውን ምውሓስ መሰላት ቆልዑ ለውጢ እኳ እንተመጸ፣ ገና ስራሕ ዝደሊ ዕማማት ከም ዝኾነ ተሓቢሩ። ሓላፊት ጨንፈር ወይዘሮ ይሕደጋ ዮሃንስ ኣብ ዝሃበቶ መግለጺ፣ ምስ መሻርኽቲ ኣካላት ብዝተሰላሰለ መደባት ተጠቃምነት ደቂ ኣንስትዮ ኣብ ኣገልግሎታት ጥዕናን ትምህርትን ክብ ከም ዝበለ፣ ኣብ ርሑቕ ከባቢታት ከይተረፈ ዝተወደበ ስልጠናታትን ዝተኻየደ ጎስጓሳትን ድማ ኣብ ምዕባለ ኣባላት ኣስተዋጽኦ ከም ዝገብር ኣፍሊጣ። ወይዘሮ ሕደጋ ስዒባ፣ ምሕያል ቁጠባዊ ዓቕሚ ማሕበር ገና ጻዕሪ ዝሓትት ዕዮ ስለ ዝኾነ ልዑል ኣድህቦ ክወሃቦ፣ ተበጺሑ ዘሎ ደረጃ ብምዕቃብ ናይ ባህሪ ለውጢ ንምምጻእ ድማ ብዕቱብ ክስራሕ ብምዝኻር፣ ኣብ መጻኢ ተራን ኣበርክቶን መሻርኽቲ ኣካላት ክዓዝዝ ኣተሓሳሲባ። ሚኒስትሪ ጥዕና፣ ጽፈትን ብቕዓትን ኣብ ትካላት ጥዕና ዝሰላሰል ዕማማት ንምውርጻጽ ብደረጃ ሓለፍቲ ጨናፍር፣ ሜዲካል ዳይሬክተራት ሆስፒታላትን ሓለፍቲ ምምሕዳርን ንዝነጥፉ ኣባላቱ ዝወደቦ ስልጠና ምሕደራን መሪሕነትን ብ30 ሕዳር ተዛዚሞም። ዕላማ እቲ ካብ 20 ጥቅምቲ ጀሚሩ ኣብ ሓሙሽተ እብረታት ኣብ እምባትካላ፣ ባረንቱን ኣስመራን ዝተኻየደ ስልጠና፣ ኣብ ኩለን ዞባታት ተዘርጊሐን ዝርከባ ትካላት ጥዕና ኣብ ምሕደራ ዓቕሚ ሰብ፣ ንዋትን ፋይናንስን ዘሰላስሎ ስርሓት ንምሕያል ከም ዝኾነ ግዝያዊ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ የማነ ተዓደል ገሊጹ። ሰልጠንቲ 56 ብምሕደራ ንዋት፣ 108 ብምሕደራን መሪሕነትን፣ 47 ድማ ብፋይናንሳዊ ምሕደራ እዮም ክልሰ ሓሳባዊ ትምህርቲ ቀሲሞም። እቲ ስልጠና መቐጸልታ ናይቲ ጸጋታት ዓቕሚ ሰብ ንምሕያል በብእዋኑ ክውደብ ዝጸንሐ ስልጠናታት ከም ዝኾነ ዝሓበረ ካብ ኣሰልጠንቲ ዶክተር ኣቤል ሃብተማርያም፣ ቀንዲ ዕላምኡ ጽፉፍን ብቑዕን ምሕደራ ንምርግጋጽ ምዃኑ ኣብሪሁ። ኣብ ምምሕዳር ከባቢ ሽላ ብንኡስ ዞባ ኣቑርደት መበቆላዊ ሃብቲ ገረብ ኣብ ጽቡቕ ኩነታት ከም ዝርከብ ነበርቲ ገሊጾም። እቶም ወሃብቲ ርእይቶ ሳላ ዘካይድዎ ዘለዉ ዕቱብ ምክትታል ሃብቲ ገረብ ተዓቂቡ ኣብ ጽቡቕ ኩነታት ከም ዝርከብ ብምጥቃስ፣ ሎሚ ዓመት ብፍላይ ድማ ዝነበረ ህጡር ክራማት ኣዝዩ ለሚዑ ከም ዘሎ ኣብሪሆም። ኣብ 16 ምምሕዳራት ከባቢ ክረአ ዝጸንሐ ምብራስ ኣግራብ ንምግታእ ጽዑቕ ናይ ምቁጽጻር ስራሕ ይካየድ ከም ዘሎ ዝሓበረ ሓላፊ ቁጽር ኣግራብ እንስሳ ዘገዳምን ኣቶ ማሕሙድ መሓመድ ስዒድ፣ ተረኺቡ ዘሎ ውጽኢት መርኣያ ከም ዝኾነን ብዝለዓለ ከም ዝቕጽልን ሓቢሩ። ኣብ ገማግም ሩባ ባርካ ዝርከብ መበቆላዊ ገረብ ዓርኮብኮባይ ብሰንኪ ምብሕጓግ ሩባን ምስፍሕፋሕ ተምሪ ሙሳን ሓደጋ የንጸላልዎ ከም ዘሎ ጠቒሱ ድማ፣ ሓድሽ ፈልስታት ክትከልን ግቡእ ምክትታል ክግበረሉን ኣተሓሳሲቡ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሩስያን ኢራንን ልኡላውነትን ግዝኣታዊ ሓድነትን ሶርያ ንምውሓስ ዝገብሮ ደገፍ ከም ዘዕብዮ ኣፍሊጠን። ሚኒስትራት ጉዳያት ወጻኢ ሰርጌ ላቭሮቭን ዓባስ ዒራቕድን ብ30 ሕዳር ኣብ ዘካየድዎ ናይ ቴሌፎን ዝርርብ፣ ሃገራቶም ሽበራ ንምግታእ ምስ ሶርያ ዘለወን ምትሕብባር ከም ዘሐይላ ገሊጾም። ሩስያን ኢራንን ነዚ ዝሕብራ ዘለዋ፣ ኣብዚ እዋንዚ ኣብ መንጎ ሰራዊት ሶርያን ብኣሜሪካ ዝድገፉ ዕጡቓትን ኣብ ከተማ ሓለብን ከባቢኣን ጽዑቕ ዕጥቃዊ ግጭት ኣብ ዝካየደሉ ዘሎ እዋን እዩ። በቲ ገና ዝቕጽል ዘሎ ግጭት ልዕሊ 400 ሰባት ከም ተቐትሉን ኣማኢት ከም ዝቖሰሉን እዩ ዝግለጽ ዘሎ። ኢራን ነቲ ሓድሽ ግጭት ኢድ ግዳማውያን ሓይልታት ከም ዘለዎ ብምጥቃስ፣ ዕላምኡ ጸጥታ ዞባ ማእከላይ ምብራቕን ኤስያን ንምዝራግ ምዃኑ ኣቐዲማ ወቒሳ እያ። ኣብቲ ግጭት ኣሽሓት ግዳማውያን ዕጡቓት ይሳተፉ ከም ዘለዉ ዝገለጸ ፕረዚደንት ሶርያ ባሻር ኣልኣሳድ፣ ብወገኑ ገስጋስ ሽበራውያን ብሰራዊት ሃገሩን መሻርኽትን ይበርዕን ከም ዘሎ ኣረዲኡ። ካብ 2015 ኣብ ሶርያ ሰራዊት ኣስፊራ ዘላ ኣሜሪካ፣ ጸጋታት ንምዝማት ሽበራውያን ከተዕጥቕ ምጽንሓ እዩ ዝሕበር። ምትፍናን ህዝባዊት ሪፓብሊክ ቻይናን ኣሜሪካን እናኸረረ ኣብ ዝመጸሉ ዘሎ እዋን፣ ምምሕዳር ፕረዚደንት ጆ ባይደን ንደሴት ታይዋን ልዕሊ 380 ሚልዮን ዶላር ዝግመት ኣጽዋር ክሸጠላ ወሲኑ። እዚ ክሳብ 2025 ዝትግበር መደብ፣ ነፈርቲ ውግእ፣ ስርዓት ራዳርን ከም ዘጠቓልል ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። ነቲ ስጉምቲ ብትሪ ዝኾነነት ህዝባዊት ሪፓብሊክ ቻይና ምላሽ ከም እትህበሉ ብኣግኡ ኣጠንቂቓ ኣላ። ኣሜሪካ ኣቐዲማ ነታ ኣካል ቻይና ዝኾነት ደሴት ናይ ቢልዮናት ዶላር ዝግመት ኣጽዋር ክሸጠላ ከም ተሰማምዐ ዝፍለጥ ኮይኑ፣ ቻይና ክትቃወሞን መልሰ ግብሪ ክትህበሉን ጸኒሓ ኣላ። ኣብ ደሴት ታይዋን ዝግበር ምትእትታው ካብ ቀንዲ ጠንቂ ምትፍናን ቻይናን ኣሜሪካን ምዃኑ ይጥቀስ። ኣብ ታይላንድን ማሌዥያን ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ኣውሪዱ። በቲ ኣብ ዝሓለፈ 50 ዓመታት ኣብተን ሃገራት ካብ ዝተኸስተ ዝሓየለ ምዃኑ ዝተገልጸ ተፈጥሮኣዊ ሓደጋ ብውሕዱ 20 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ዝጠቐሱ ሰብ መዚ ናይተን ሃገራት፣ ብጠቕላላ ልዕሊ ርብዒ ሚልዮን ሰባት ከም ተመዛበሉ ሓቢሮም። መንግስቲ ታይላንድ ብሰንኪ እቲ ሓደጋ ኣብ ትሽዓተ ኣውራጃታት ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ 2024 መጠን ፍርያት ነቢት ብደረጃ ዓለም ኣብ ውሽጢ 60 ዓመታት ናብ ዝተሓተ ደረጅኡ ከም ዝወረደ ጸብጻባት ሓቢሮም። ብመሰረት እቲ ጸብጻባት፣ እቲ ፍርያት ምስ ናይ ዝሓለፈ ዓመት ክነጻጸር እንከሎ፣ ብልዕሊ 13 ሚእታዊት ከም ዝጎደለ ተፈሊጡ ኣሎ። ብፍርያት ነቢት ኣብ ቀዳማይ ደረጃ ትስራዕ ፈረንሳ፣ ኣብዚ ዓመት እዚ ዝተሓተ እቶት ከም ዝረኸበ ዝሕብሩ ጸብጻባት፣ ክሊማዊ ምምዝባል ቀንዲ ጠንቂ ናይቲ ክስተት ምዃኑ የረድኡ። መንግስቲ ፈረንሳ ኣብ ኢንዱስትሪ ነቢት ሃገሩ ኣጋጢሙ ንዘሎ ክሳራታት ንምሕዋይ ንሓረስቶት ናይ 200 ሚልዮን ዩሮ ድጎማ ከም ዝገበረ ገሊጹ ኣሎ። ክሊማዊ ምምዝባል ንእቶት ሕርሻ ብኸቢድ ይጸልዎ ብምህላዉ፣ ኣብ ዝተፈላለየ ክፋላት ዓለም ሓደጋ ጥሜት እናወሰኸ ይመጽእ ከም ዘሎ ይጥቀስ። ዝኸበርኩም ተዓዘብቲ፣ ዜናታት ንምፍጻም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣብ ህሉው ዓለማውን ዞባውን ኩነታትን ዘቤታዊ ጉዳያትን ዘተኮረ መግለጺ ሂቡ። መግዛእታዊ ስርዓት ኢትዮጵያ ኣብ ዖናን በስክዲራን ናይ ዝፈጸሞ ህልቂት መበል 54 ዓመት ተዘኪሩ። ሃማደ ጨንፈር ዞባ ጋሽ ባርካ ተሳታፍነት ደቂ ኣንስትዮ ኣብ ልምዓታዊ መደባት እወታዊ ለውጢ ከም ዘመዝገበ ገሊጹ። ኣብ ዜናታት ወጻኢ፣ ሩስያን ኢራንን ልኡላውነትን ግዝኣታዊ ሓድነትን ሶርያ ንምውሓስ ዝገብርኦ ደገፍ ከም ዘዕብዮ ኣፍሊጠን። ኣሜሪካ ንደሴት ታይዋን ልዕሊ 380 ሚልዮን ዶላር ዝግመት ኣጽዋር ክሸጠላ ወሲና። ኣብ ታይላንድን ማሌዥያን ብሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ መደብ ውድድር ታሪኻዊ ፍልጠት ብኡያ ክትከውን ብወገነይ ግን ሰላም።